ሚካል ተዛረቢ። ብጣዕሚ እየ ዘድንቐኪ። ከምዚ ኢልኪ በቃ ምስ ደቂ ጋሽ ኩሉ ግዜ ኢና ንፀረፍ። In the Red Sea, where shadows fall. Rise, embrace the mystery, and hear the call. ከምዚ ኢልኪ ተቢዕኪ ዝወፃኺ ኢና ነመስግነኪ። እተን ኣዋልድ ተሪፈን ዘለዋ ከማን ክወፃ፣ እንሻላ ክወፃ ክለን። ኤማ ሓወይ ከዓ ኣብ ከምዚኦም በዓል ግዜ ኣይትሃብዮም በቃ። መብሪት ሚት ግበርያ። ብሰንኪ በዓል ሚል፣ ከም በዓል ሚል ኢና ንፅረፍ ዘለና ደቂ ጋሽ ማለት እዩ። እቶም ከምኦም ዓይነት ሰባት ኣይትእትውዮም በቃ። ኤማ ዓይኒ ከዓኒ ኣይትፅረፎም። እንታይ እዚኦም ፀሪፍካዮም ሕስረት ጥራይ እዩ። ሚቁ በዚሑ እኮ ኣብ ኩሉ ዓዲ፣ ኣብ ኩሉ ማሕበረሰብ ዓንጃል ባርያ ኣሎ፣ ኩሉ ኣሎ። እዞም ናትና ካብ ሰቦም ዳዕሪ ይኩን ኣብዚ ስለ ዝመፁ እኮ እዮም ኣብዛ ሚድያ መፂኦም ሲ እንታይ ከገብሩ መሲልኪ? ተመሊሶም ከዓ ንዓና ቀዳሞት ሃረምትና ኮኑ። ይገርመካ እዩ ናይ ብሓቂ። ዋላ ኣፎም ሒዞም ስቕ ኢሎም ተዝስዕስዑ እውን እኮ እኹል እዩ። ሰብ ሙሉእ የፅርፉ ኣለዉ። ሕጅስ ኣብዚ መፂስ ንስኻ ኢኻ ተፅርፈና ዘለኻ፣ ሕብረተሰብካን መንግስትኻን ኣሕሊፍካ ሂብካ ይብለኒ ያ ጀማዓት ልኬር። ኣነስ መንግስቲ ብዝኾይነስ ኣሕሊፈ ክቦ፣ ኣሕሊፉ ዝሃበኒ ንኣራዊት መንግስትስ ኣነስ ንመንግስቲ ኣሕሊፈ ሂበዮ። ይገርመካ እዩ። ጠላዕ ሰብኣይ ንሱን እዝኑን ሄድፎን ናብ ዝተገቲሩ ከምኡ ክብል ፀኒሑ። ደሓን ኣይትበል፣ ኣይትበል፣ ደሓን ኣዛረበንማ። ካባኻ ንላዕሊስ ይርድኦ እዩ ንዕኡ በቃ። ኤርትራ ሲ ፅቡቅ ከምዚ የላስ ይፈልጥ እዩ። በቃ ኣንፃር ዳ ክኸውን ስለ ዝደለየ እምበር ካባኻ ንላዕሊ በቃ ስድርኡ ዝሞትሉ፣ ኣብ ሊብያን ገለን ምሸሎ ኤርትራ ሲ ኣይኮነን ኤርትራውያንስ ካልእ ሃገር ዝፈልጣ ንኤርትራ እዩ። So ያ ርእሲ ገይሮም ሓደ መዓልቲ I hope ክመፁ ኾኑ። ንስኹም ጥራይ ከም ዘለኹም ቀፅልዎ። ኣለኺ ዲኹም ምሳና ከ ሚካልከ? ብጣዕሚ እየ ዘድንቐኩም ብእውነት። ኦኬ፣ thank you, thank you። በቃ ኣይትሕመቒ፣ ምስዘን ኣሕዋትክ እንተራኸባ። እስከ ንመብርሂት ከዓ ክንሰምዓ እንታይ? ሓንቲ ግዜ ብኣነ ንሚካል ክዛረብ ኣለኹ ኣነ። መሓዛ ይብልክ እንዲ። ዋ። ሚካል፣ መጀመርያ ብጣዕሚ ኢና ነመስግነኪ ኣብዚ መፂኺ ድምፂ ዝሃብኪ ማለት እዩ። ኣነ ከምዛ ትርእየኒ ኣብዛ ሶሻል ሜድያ ተዓቕመ ይዛረብ ኣለኹ። ንስኽን ከዓ ከምዚ ናተይ ጌርክን ልዕለይ ከማን ልዕለይ ኮይንክን ክትመፃ እየ ዝደሊ ማለት እዩ። ስለዚ ንስኽን እውን ናትክን ገዛ ከፊትክን ዲኽን ዋላ ብውሽጢ ዲኽን ገስጋስ ትገብራ ብደስ ትበለክን ማለት እዩ። ፕሊስ ኣብ ጎኒ ኣሕዋትና ንኹን ማለት እዩ። እንድሕር ንሕና ኣብ ጎኒ ኣሕዋትና ኮይና፣ እንድሕር ንሕና ገስጊስና፣ እንድሕር ንሕና ወፂና፣ ንሕና ኢና ክንዕብልል፣ ንሕና ኢና ክንዕወት ማለት እዩ። ስለዚ ናትክን ደገፍ ከዓ ይፈለየና። Thank you። እዋን ኣስሚረ፣ ድሕሪ ሕጂ በቃ ቪድዮ ከፊተ ክመፅእ እየ፣ ምሳኺ ኣብዚኣ ክኣቱ እየ። በቃ ክንሰብኮም ኢና ፅቡቅ ጌርና። ፅቡቅ፣ thank you። ሕጂ መብሪት ኣዛርባ። መብሪት። መብሪት እስከ ንስማዕ እያ። I think መብሪት ግን ኣብ ስራሕ ኣላ። ብያቲ ገይራ ወስ ከይትብለልካ እየ ማዓርከይ፣ ርሓቅ በል፣ ኣብቲ ስክሪን ትቐርብ ኣላ። መብሪት። ኣከ ደሓን ክሳብ ትመፅእ ንሳ። ሕጂ እንታይ እስከ ብሕልፊ ደቂ ኣንስትዮ ኣሕዋትና ገድፈኩም ደሓን ንካልእ ዕድል ሃብዎም። ሓራይ፣ ሓራይ ሜካ ሓፍተይ፣ thank you። እሺ። እሺ፣ ቻው ሓራይ፣ ቻው። ሚካል ሓፍተይ። ሕጂ ኣስሚር ትጠፍእና እንዲኽ ዘለኺ፣ ምስቲ ግዜ ዘለኪ እኮ ቁሩብ ዕቃቤታት ጌርክ ክትመፅና ኣለኪ። ነዚ ጋሽ ወለዶሲ ብጣዕሚ ቆልፈካ፣ ኣነ ዶ ቁሩብ ድሞ ሓንሳብ ደመይ ስለ ዘፍትሓለይ ኣትየ ወፂአ ኣለኹ። ኖ፣ ኖ፣ ሓንቲ ግዜ ፅናሕ፣ ፅናሕ፣ ፅናሕ። ኣነ ኸዓ ከይወርድ እሞ፣ ክወርድ እየ እሞ ኣነ ኸዓ። ፅናሕ ሓንቲ ግዜ ማርክ። ሕጂ እንታይ ክብል እደሊ፣ እዚ ሕብረተሰብና በዛ ሓንቲ ፊፅካይ ኩሉ ተስዩ። ተረዲእኽን ኣለኺ? ክገርመኪ ዝኽእል ብሙሉኣተን እዘን ደቂ ኣንስትዮ ኣሕዋትና፣ እዞም ደቂ ተባዕትዮ ኣብ ምድጋፍ ዝፀንሑ ብሙሉኣቶም ኢዶም ስሒቦም። ምኽንያቱ ብግርህና እዮም ኣትዮሞ። እቶም ብዕሽነት ዝመፁ ክፀርፉና፣ በቃ ሸየጥቲ ሃገር እንዳበሉ፣ ዝዛረቡ መንእሰያት ግን ወላ ሓንቲ ያ ካብኦም ዝመፅእ ለውጢ የለን። እዚ ምምፂኡ የፀንሐ ወዲ ኣንተረ ድብል ገለ ሕብረተሰብ ሙሉእ እብለክ ኣለኹ ብኻራ ኣብዚ ናይ ሊብያ ሕጂ ትማል ኮይ ርሑቕ ኣይኮነን። እንታይ ክገብር መፂኡ በልዎ ብኻራ ጌርኩም እንዳበለ እዩ መፂኡ። ሕጂ እዚ ወዲ መን እዩ ተኢሎሞ ወዲ ጋሽ ባርካ። እታ ጋሽ ሕጂ ብኸም በዓል እዚ ይለዓል። ምስልና ዲኸ ኣይምስልናን እዩ። ተግባርና ዲ ኣይተግባርናን። የሕዋትና ኢደን ቆሪፀን ዝመቕላ ኣሕዋት እየን ዘለዋ። ሕብረተሰብና ነተን ጥሪቱ መቒሉ ነቲ ጎረቤቱ ዘንብር ሕብረተሰብ እዩ ዘለና። ግራቱ መቒሉ ሕርሻ ዝመቅል ሕብረተሰብ እዩ ዘለና። ሕጂ እንታይ ክብል ደልየ ኣነ ከም በዓል እዚኣቶም ኣብ ቅድሚት መፂኦም ዘይምስልና ዝህቡና ናይ ብሓቂና፣ እዛ ዝመፃ ከላ ላይፍ ብሓንሳ ኢና ኩላትና መፂና ኣላ። ወዲ ኪሮስ ከማን እዚ ወዲ ሰገነይቲ ኪሮስ፣ ባህሊ ብማለት እዩ። ናይ ብሓቂ እሱ እውን፣ ፍርቂ ጋሽ ኮይኑ እዩ። ክሳብ ምሉእ ጋሽ ዝኸውን ሓራ ክትከውን ኣለዋ። ሕጂ ብዝኾነ ግን እንታይ ክብል ደለ ኣነ ኣሕዋት ኩላትና ክንትሳእ ኣለና። ንምንታይ ንመሰልና ደግፍ ፀገም ዘለዎ ኣይኮነን፣ ግን ኣብ ምድጋፍ ዘይኮነ ፀገም ዘሎ ዳስ ዘዝተዳለወልካ ኣይኮንካን ክትስዕስዕ ዘለካ። ሓንሳእ ብድሆ ብልኹም፣ ሓንሳእ ራብዓይ ግንባር ብልኹም። እዚ እኮ እቲ ስርዓት እዩ ዝቀያይረኩም ዘሎ። ናትኩም ከ እንታይ እዩ? ናትኩም እጃም እንታይ እዩ? ዩ ኖ ንሕና ኩላትና ተሰዲድና ኣለና። ክሳብ ሕሳስ ልደ እኳ ተሰዲዱ ደድሕሬና ክንነብር ኣይከኣልና ናብ ስደት። ስለዚ፣ እንታይ ክብል ደለ ኣነ፣ ኤማ፣ ሓንቲ ንዓኻ ካብ ስምዒት ናፃ ክትከውን ክትክእል ኣለካ። እዚ ኩሉ መንፈዓትካ፣ እዚ ኩሉ ብስለትካ ካብ ስምዒት ናፃ ኩን። ትሕቲ ዝኾነ ይኹን ካብ ኣፍካ ዝወፅእ ብሱል ቃላትካ ጌርካ ሓፂብካ፣ ክትፀጥሖም ጥራይ ደላ። ዘይምስልና ከም ዝህቡና ዘለዉ ሕብረተሰብና ነዚ ከምዚ ዓይነት እዚ ባህሪ ከም ዘይብሉ ሓሙሽተ ርግእ ኣላትኒ። ስለዚ፣ ኤማ ሓወይ ናባኻ ክገድፋ እየ ደሓን፣ ካብ ነድሪ ናፃ ክትከውን ክትፍትን ክትክእል ኣለካ። ከም በዓል እዚኣቶም መፂኦም ነዚ ኩሉ ብቕዓትካን ነዚ ኩሉ ቃልስናን እዚ፣ ኣብ ቪድዮታት መልክዕ ክህቡና ካልእ ነገር እዩ። ስለዚ፣ ኣስሚርካ ኣይትጥፍእና፣ ትጠፍእና ኣለኺ። እንታይ ደኣ መኒኽና ዲኺ ክንብለኪ ከማን ቀሪብና ኢና ሎሚ። ዋ፣ ምምናው ዘይኮነሲ እወ። ሓደ እቲ ግዜ እዩ። እወ። ካልኣይ ከዓ እንታይ ደኣ ተመሲሕኺ ዘለኺ ትመስሊ? ዋላ ፍሽኽ ኣባህላኺ እኮ። ኣይተመሳሕኹን። ኤማ ዓርከይ፣ ውፃእ እስከ ካብቲ ቤት ኣኽለና ንኹላትና እሞ፣ ኣነ ክብል ሰላም ትብል ኣላ። ሓደ እዋን ሲ። ሕጂ መወዳእታ ከዓ እንታይ ኣሎ ስሕቕ ቢልና ተተፈላለና እዩ እምበር ኩሉ ግዜ ፖለቲካ ጥራይ ተዛሪብካ ምፍልላይ ውፅኢት የብሉን። ሕጂ ኣስሚር ኣይትጥፍእና። ኤማ ከዓ እዋ እንታይ ደኣ እስከ ክንዛረበሉ ኢና ዋላ ኣብቲ ግሩፕ ድሕሸና። ዳይ ዲኻ ጥፊእካ ቀንዲኻ ወዲ ሰላም ዓርከይ? ኖ፣ ኖ፣ እ? ዳይ ጥፊእካ ቀንዲኻ? ዋ፣ ጨውዩና ነዚኣ እንድያ ብገለ ጨውያትኒ ቀንድያ። ይሄ ተረዲሰ ፍጥራ ኣነ ዘይፈልጦ ጉዳይ። መሓዛ ገይራ፣ መሓዛ ሰዲዳትለይ ቀንድያ። ኣስሚራ ኣብ ከምኡታት ከዓ ሓያል ኢኸ ሰሚዐ፣ ብዘይካ እዚ ፖለቲካዊ ጉዳያት፣ ጅሆ ትሕዝ ኣለኺ መንእሰያት ክሕትተኪ እዩ። ትሕቲ ሃገራውነት እዩ እዚ። እዚ ዶ? ወንጀል እዩ። ይሕትት ጽባሕ እዩ። ንጎፍ ሓርነት ተሓታቲት ኢኺ። እዋ። ከምኡ ኣሎ ወይ? ኣካል ናይቲ ገበን ክትኮኒ ኢኺ፣ ኣካል ናይቶም ተሳተፍቲ ኣብዚ ገበን እዚ ንባዕሉ ሓደ ካብኡ እዩ። ተቃለስቲ ትጨው ሰላም እኮ በቃ ህጥም ኢሉ ቀኒ ኣለኹ ሞባይል ስለተበላሸወ። ስማዕ፣ ድለዮ፣ ህጥም እንድሕር ተይሉ፣ እቲ ላይፍ ድለዮ። ኣይርከብን፣ ዋላ ኣብ ላይፍ እኳ ኣይገዲፍዎ። ነስሚር ዳ ረኺበያ እንዴ? ጠፊኣትና ዋላ ኣብ ላይፍ ኣይመፅእን። ንዓይ እሞ እንታይ ረኽበኒ ኮይኑ? ሓንቲ ግዜ ገለ በቃ ብሓደ ይጠፊኡ። ምሳኹም፣ ንኹላትና ብሓደ ግብ ኢሉ ዝጠፋእና። ሓንቲ ግዜ ገለ እዩ ተራኺብና፣ በቃ ተራኺብና ኣይንፈልጥን። ኤንወይ ግን ምጻእ ተቓላቐል በልዎ፣ ተዛረቡ። መፅእ ኣለኹ ሕጂ ደኣ። መፅእ ኣለኹ። ኣስሚር፣ ስምዒ እንዶ፣ ባዕልኻ ኣጭዊኻ ዶ እንታይ ኮንካ ጠፊእኻ በሃሊ? ኤማ፣ እዚ ከተጻርዮ ጥራይ ዘለካ ናብቲ፣ መንግስትና፣ መንግስቲ ጋሽ ባርካ ኣመሓላልፎ ኢኻ። ጉዳይ ከነመሓላልፎ ኢና ይሕትት እዩ። ያ፣ ሕጂ ኸኣ ኣስሚር ሰዓት ክንደይ ዘሎ ብኣኺ? ሰዓት 1 ቀሪቡ፣ ሕጂ ክወፅእ ኣለኒ ሰዓት 1። ወይለይ፣ ደሓን 20 ደቂቕ ኣለኪ ናይ ሰዓት 1 ሓቀይ? ያ፣ ዳርጋ ትወዲኣ እያ። 17 ደቂቕ ኣላትኒ። እወ። እና ሄኒ ትወፅእ እንድያ ዘላ ግዜ ተዘለኩም ተስሕብ ቤላ ነይረ። ሄኒ መዘናግዓኩ ነይረ። ዋ ኣይ ኔበሎ ከይትእትዎ ከይትእትዎ። ንየኒ ቆፀራ ከይትቦ የማዓርከይ ኣብዛ ክትጥንቀቕ ኣለካ። እጠልም ዲታ ደሓኒታ? ቆፀራ ምናልባት ካልኣይቲ መዓልቲ ዝክራ ክኸውን እዩ። ህይስ ህይስ ክነብር ኣብ ታሕቲ ኣታ መፅያ ኣነ ከይወዳእኩ መፅዩ። እስከ ቀፅላ ሓጂ። ፅላል ሰላም። ኣንቱም ሰላም ደቂ ዓባይ ሃገር ጋሽ ባርካውያን። ኣቡ ሰሪያ። ኣለና፣ ከመይ እኒኹም? ቪድዮኻ ክፈት፣ ቪድዮኻ ክፈት። ኣብዚአን ንብረት ኢና ዘለና፣ እንታይ ንብረት? እንታይ ስእልካ ደሊ? ቪድዮኻ ክፈት። ተፅርፈና ደሊኻ ዲኻ ወዲ ሰላም? ሰላም ዲኻ? ቤላ። ከመይ እኒኹም? ኣታ ቪድዮ ክንሓስቦ ጃኹም ነዊሕ ግዲ ጌርናሲ። ኣንቱም ሰባት የሕፍረኒ ኮይኑ፣ የሕፍረኒ ኮይኑ ናዚ ቪድዮ። ጓልኩም ሃቡና ዝብል ዘሎ ይመስልን። ምሽ ዶ? እንታይ ድዩ ዋላ ከምዚ ለካ ምሽ ቪድዮ ወይ ስእሊ ገለ ኣብ ቲክቶክ ተትየስ ሓፊረ ድሕሪ 5 ደቂቃ ውሶ። ኣንታ ሓፋራት እንዲና ዓንተቦይ ኣይነበርክ። እሞ ዝጠመትካያ ጓል ኣላትካ ማለት እዩ። ኧረ ጌታ ግደፋ። ሰባት ፀኒሖም ኣብዚ ኣይነበርካን እምበር ዋላ ኩስቱሞ ጌርካ ላይቭ መፂኻ ተዛረቦም መፃካ። ዋይ። ኣልግስ። ኣነ መሓፈርኩ ነው። ኣንታ ወዲ ትግርኛ ኣሎ ገሊኡስ በቃ ሱቅ ኢሉ ብሻ ኣሎ ከምዚ በቃ ሾክ ክገብረካ ነጢርካ ኺድ። እንታይ ድዮም ኮይኖም መስለካ? ኩሉ ግዜ ማይንድ ናቶም እንድሕር ወዲቑ ንስኻ ኣብቲ ናቶም ከይትወድቕ ኢኻ ክትጥንቀቕ ዘለካ። እዋ ኤማ።